بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እነሆ እምበኣር ኣድሩስ ፊል ዓቂዳ ወይ ኣስተምህሮ ኣብ ዓቂዳ ኣብ ተውሒድ ዝብል ንዑ ኢና ንርኢ ዘለና። ክቡራት ኣሕዋት፣ ኣልኢማን ብልየውም ልኣኽር ካብቲ ቀንዲ ዓንዲ መሰረት ናይ ኢማን እዩ። ኣርካኑል ኢማን ሽዱሽተ ኣለዋና። እታ ሓምሸይቲ ኣልኢማን ብልየውም ልኣኽር እያ። ብመጨረሻ መዓልቲ ምእማን። መጨረሻ መዓልቲ ማለት ድማ እታ ኣኽር ዮም፣ እታ ናይ መጨረሻ መዓልቲ እስራፊል መንፋሕቲ ንፋሕ ምስ ተባሃለ፣ ኩሉ ህይወት ዘለዎ ኣብ ሰማይን ኣብ መሬትን ዘሎ ኩሉ ዝዓንወሉ፣ ኣላህ ዓዘ ወጀል ንበይኑ ንብሕቱ ዝተርፈሉ፣ ኩሉ ሩሕ ዘለዎ ትንፋስ ዘለዎ ዝሞተሉ መዓልቲ የውም ልኣኽር ይበሃል ማለት እዩ። የውም ልኣኽር ብዙሕ ዝተሓዝ እዩ። ኣሽራጥ ምልክታት ናይ የውም ልቅያማ ምስ ኢማን ብልየውም ልኣኽር ኢልና። እቲ ነቢ ዓለይሂ ሰላቱ ወሰላም ካብዚ ዱንያ እዚ ሓደ ሰብ ምስ ሞተ ጀሚሩ ዘጋጥሞ ኩሉ ነገራት ምስ ኣልየውም ኣልኣኽር ዝተሓሓዝ እዩ ማለት እዩ። ኣብቲ ዝሓለፈ ኣሽራጡ ሳዓ ዝብል ምልክታት ናይ የውም ልቅያማ ዝብል ርኢና ማለት እዩ። ሎሚ ድማኒ ካብቲ ናይ ዓላማት ወይ ምልክት ናይ የውም ልቅያማ ናይ ጀናን ናይ ጀሃነምን፣ ንደቂ ሰባት ድሕሪ ሞት ደጋጥሞምን ሓደ ካብቲ ኣልኢማን ብልየውም ልኣኽር እዩ። ፊትነት ልቀብር ሓደ ካብቲ ኢማን ከይረኣኻዮ ብቐይቢ ተኣምኖ ጉዳይ ማለት እዩ። ፊትነት ልቀብር ክንብል ከለና እንታይ ማለት እዩ? ፈተነ ናይ ቀብሪ። ፈተነ ናይ ቀብሪ ማለት ድማ ህየ ሱኣል ልመለከይን፣ ክልተ መላኢካ መጺኦም ንወዲ ሰብ ዝተቐበረ ንዝሞተ ድሕሪ ሞቱ ዝሓትዎ ማለት እዮም። ጥራሕ ምስ ተቐበረ ዘይኮነ ድሕሪ ሞቱ፣ ሞይቱ ተቐቢሩ ኣብ ቀብሩ ይሓትዎ። ሞይቱ ዓሳ በሊዕዎ ይሕተት። ሞይቱ ብሓዊ ነዲዱ ተቓጺሉ ይሕተት ማለት እዩ። ኩሉ ድሕሪ ሞት ዝተደፍነ ኣብ ቀብሪ ይኹን ዘይተደፈነን ድሕተተለን ሰለስተ ዓበይቲ መሰረታዊ ሕቶታት ኣለዋ ማለት እየን። እዞም ክልተ መላኢካ መጺኦም ዓን ረቢሂ ወዲኒሂ ወነቢይሂ ይሓትዎ ንዝሞተ ሰብ። መን እዩ ረብኻ? እንታይ እዩ ዲንካ? እንታይ እዩ ሃይማኖትካ? መን እዩ ኸ ነቢይ ናባኹም ዝተለኣኸ ተባሂሎም ይሕተቱ ማለት እዮም። ፈዩሰቢቱ ላሁ ለዚነ ኣመኑ ቢልቀውሊ ሳብት። ኣላህ ስብሓንሁ ወተዓላ ነቶም ብሓቂ ጽኑዕ እምነት ዘለዎም ረበል ዓለሚን ቀጥ የብሎም፣ ገጥ ኢሎም ድማ ይምልሱ ማለት እዮም። ቢልቀውሊ ሳብት፣ ቅኑዕ ዝኾነ መልሲ ድማ ንኽምልሱ ይኽእሉ። ፈየቁሉ ልሙእሚን፣ እዚ ሙእሚን ረቢ ኣላህ ይብል፣ ኣምላኸይ ዝግዝኦ ዒባዳ ዝገብረሉ ዘምልኾ ሓደ ረቢ እዩ፣ ሓደ ኣላህ ይብል፣ ረቢ ኣላህ ይብል። ወዲን የልኢስላም፣ ዲን ናተይ እስልምና እዩ፣ ሃይማኖተይ እስልምና እዩ ይብል። ወነቢይ ሙሓመድ ሰለላሁ ዐለይሂ ወሰለም፣ ብዙሓት ነቢያት ተላኢኾም እዮም። ናባና ናብዚ ሕጂ ዘለናዮ ዓለም ዝተለኣኹ ድማ ነቢ ናተይ ሙሓመድ እዩ ኢሉ ይምልስ ዓለይሂ ሰላቱ ወሰላም፣ ነቢና ሙሓመድ ዓለይሂ ሰላቱ ወሰላም። ኢዘን ዲን ናተይ እስልምና እዩ፣ ረበይ ኣላህ እዩ፣ ነቢ ናተይ ሙሓመድ እዩ ኢሉ ይምልስ ማለት እዩ። ወዩዲሉ ላሁ ዛሊሚን፣ ነቶም ዓመፀኛታት ከሓድቲ ዝኾኑ ግን ነዚ ክምልሱ ክእለት የብሎምን። እቲ ከሓዲ ዝኾነ ካፍር ዝኾነ ሃ ሃ ላ ኣድሪ እዩ ድብል፣ ክምልስ ኣይክእልን እዩ። ምኽንያቱ እዚ ኩነት እዚ ከምዚ ብዓለም ኮይንካ ከም ድላይካ መሲሉካ ትዛረበሉ ዘይኮነ፣ ካሊእ ኩነታት ትቕየረሉን ካሊእ ኩነታት ትሪኦሉን ግዜ እዩ ማለት እዩ። ኣብዚ ግዜ እዚ መላኢካ መጺኦም ኣገደስቲ ዝኾኑ፣ ምኽንያቱ ኣብዚ ዱንያ እዚ እስኻ ተፈጢርካ በሊዕካን ሰቲኻን ድላይካ ጌርካን ትሓልፎ ኣይኮነን። ጸብጻብን ሕሳብን ኩሉ ብዝተዛረብካዮን ብዝገበርካዮን ብዝኣለምካዮን ብኩሉ ነገራት ትሕተተሉ ግዜ እዩ ክመጽእ እዩ ማለት እዩ። እተን ቀንዲ ሕቶታት ድማ መን ረቡክ ወማ ዲኑክ ወመን ነቢዩክ ዝብል ሕቶ ምስ ተሓተተ፣ እዚ ከሓዲ እዚ ካፍር ዝነበረ ሃ ሃ ላ ኣድሪ እዩ ድብል፣ ኣይፈልጥን እየ እዩ ዝብል። እቲ ሙናፊቅ ድማ ድጠራጠር ዝነበረ ድማ ላ ኣድሪ ሰሚዕቱ ናስ የቁሉና ሸይእን ፈቁልቱ፣ ሰባት ክብሉ ሰሚዐ ደድሕሪኦም ይብል ነይረ ይብል። ምኽንያቱ ብእምነት ኣይኮነን። ኢልዎ ዘሎ። እዚ ኩሉ እዚ ኣብ ኣሓዲስ ኣሰሒሓ ኣልሙተዋቲራ ኣሎ ማለት እዩ። ሓደ ካብኡ ኣነቢ ዓለይሂ ሰላቱ ወሰላም ፊ ሓዲስ ኣነስ ብኒ ማሊክ ረዲየላሁ ዓንሁ ኣነ ረሱለላሂ ሰለላሁ ዓለይሂ ወሰለም ቃል ኢነ ልዓብድ ኢዛ ውዲዐ ፊ ቀብሪሂ ወተወላ ዓንሁ ኣስሓቡሁ። ሓደ ሰብ ኣብ ቀብሪ ምስ ኣንበርካዮ፣ እቶም ሒዞሞ ድመጹ ብጾቱ ምስ ተመለሱ፣ ወኢነሁ ለየስመዑ ቀርዐ ኒዓሊሂም፣ ክምለሱ ክኸዱ እንከሎ ኣካይድኦም ይሰምዕ። ኣታሁ መለካን፣ ክልተ መላኢካ ድማ ይመጽዎ። ፈዩቅዒዳኒሂ፣ ኮፍ የብልዎ። ፈየቁላን ማ ኩንተ ተቁሉ ፊ ሃዘ ረጁል፣ መን እዩ ብዛዕባ እቲ ሰብኣይ ትፈልጥ ዶ ይብልዎ። ምክንያቱ ዓብይ ሰብ ዝተለኣኸ ኣብዚ ዓለምና እዚ ዓብይ ሰብ ዝተለኣኸ መን እዩ? ሙሓመድ ዓለይሂ ሰላቱ ወሰላም። ማ ኩንተ ተቁሉ ፊ ሃዘ ረጁል ይብልዎ። እንታይ ትፈልጥ ብዛዕባ እቲ ሰብኣይ እቲ ዝተለኣኸ ሊሙሓመድ ሰለላሁ ዓለይሂ ወሰለም? ፈኣመ ልሙእሚን፣ እቲ ሙእሚን ዝኾነ፣ ኣሽሃዱ ኣነሁ ዓብዱላሂ ወረሱሉሁ፣ ባርያ ናይ ኣላህ፣ ልኡኽ ናይ ኣላህ ምዃኑ ይምስክር ይብሎም። ፈዩቃሉ ለሁ እንዙር ኢላ መቅዓዲካ ሚነ ናር፣ በል ረኣይኻ ትነብረሉ ተዳልዩ ዝነበረ ናይ ሓዊ መቃጸሊት ዝኾነት ቦታኻ ረኣዮ እሞ ይብል። ርኢ ምስ በለ፣ መሰበለ፣ ፈቀድ ኣብደለከ ላሁ ብሂ መቅዓደከ ፊል ጀና። እዚ ቅኑዕ መልሲ እዚ ስለ ዝመለስካ ግን ንህልካ እዚ ረብል ዓለሚን መተካእታ ሂቡካ ኣሎ ኣብ ጀና ይብልዎ። ፈየራሁማ ጀሚዓን ያዕኒ ልመቅዓደይን፣ ጀሃነም ይርኢ፣ ጀና ድማ ይርኢ። ወኣመ ልሙናፊቁ ወልካፍር፣ እቲ ከሓድን ሙናፊቅን ግን፣ ፈየቁሉ ለሁ ማ ኩንተ ተቁሉ ፊ ሃዘ ረጁል፣ እንታይ ትብል ብዛዕባ እዚ ሰብኣይ እዚ ኢሎም ምስ ሓተትዎ፣ ፈየቁሉ ላ ኣድሪ፣ ድፈልጦ የብለይን ይብል። ኩንቱ ኣቁሉ ማ የቁሉ ናስ፣ ሰባት ኢሎሞ ይብል ነይረ ይብል እቲ ሙናፊቅ። ፈዩቃሉ ለሁ ላ ደረይተ ወላ ተለይታ፣ ድፈለጥካዮ የብልካን ዝበልካዮ እውን የብልካን። ወዩድረቡ ቢሚጥረቀትን ሚን ሓዲድ ደርባ፣ ብሓፂን ገይሮም ይሃርምዎ፣ ሓያል መውቃዕቲ ይውቃዕ። ፈየሲሑ ሰይሐተን የስማዑሃ መን የሊሂ ገይረ ሰቀለይን፣ ኩሉ ይሰምዖ ኣብቲ ከባቢ ዘሎ ብጀካ ክልተ ሰቀለይን፣ ወሁማ ኣልጅን ወልኢንስ፣ ደቂ ሰባትን ኣጋንንትን ደኣ ደይሰምዕዎ እምበር ኩሉ ይሰምዖ ማለት እዩ። እዚ ናቱ ስቅያቱ ማለት እዩ። እዚ ኣብ ሪዋየት ኣልቡኻሪ ወሙስሊም ዘሎ ማለት እዩ። ነዒም ኣልቀብር ወዓዛቢሂ። እምበኣር እዚ ቀብሪ እዚ ሰብ ምስ ሞተ ኒዕማ ርሕሰት ዝመልኦ ኣሎ፣ ቅርስስና ዝመልኦ ኣሎ ማለት እዩ። ኩሉ መን ማታ ናለ ጀዛኡሁ ሚን ነዒም ልቀብሪ ኣው ዓዛቢሂ፣ ናይ ዓዛብ ይኹን መቕጻዕቲ ወይ ድማ ነዒም ደስታ ኣብ ቀብሪ ኣሎ ማለት እዩ። ሰዋእ ቁቢረ ኣው ለም ዩቅበር፣ ይቀበር ኣይቀበር ድሞተ ሰብ እዚ ዓይነት እዚ ከስተማቕር እዩ። ፈለው ኣከለትሁ ሲባዕ ኣው ኣሕሪቃ ሓታ ሳራ ረማደን፣ ወላ እኮ ኣራዊት ዝበልዖ እንተ ደኣ ኮይኑ ብኣራዊት ሞይቱ ኣሎ፣ ወይ እውን ብሓዊ እውን ተቓጺሉ ዝሞተ ይኹን፣ ወይ እውን ሓምኩሽቲ ኮይኑ ዶሮና ኮይኑ እውን ዝበነነ ወላ እንተኾነ እውን፣ ወላ እውን ዝተሰቐለ ይኹን ዝተሓነቐ ይኹን ኣብ ባሕሪ ዝኣተወ ይኹን፣ ኩሉ ነፍሲ ወከፍ እዚ መቐረት እዚ ከስተማቕሮ እዩ። ወይ መቐረት ናይ ርሕሰት ወይ መቐረት ናይ ቅርስስና ማለት እዩ። ወዓዛብ ልቀብር ወነዒምህ የቀዑ ዓለ ሩሒ ወልበደን። እዚ ዓዛብ፣ እዚ መቕጻዕቲ ወይ ድማ እቲ ምቾት ዘጋጥሞ ነቲ ሰብ፣ ነታ ሩሕ፣ ነታ ትንፋስን ነታ ኣካልን ንኹሉ እዩ ዝስምዖ ማለት እዩ። ኣላሁ ዓላ ኩል ሸይን ቀዲር። ፈኣማ ዓዛቡ ልቀብር ፈየኩኑ ሊዛሊሚና ሚን ልካፊሪና ወልሙናፊቂን። እቲ መቕጻዕቲ ናይ ዓዛብ ልቀብር ንኹሉ እዩ ዝኸውን። ንኹሉ ክጥዕሞ እዩ፣ ከሓዲ ካፍር ዝኾነን ሙናፍቕ ዝኾነን ማለት እዩ። ወልዑሳት ዘንበኛታት ዝኾኑ። ቃለ ተዓላ ረቡና ዓዘ ወጀል ኣብ ሱረት ልኣንዓም እንታይ ኢሉ? ወለው ተራ ኢዝ ዛሊሙና ፊ ገመራት ልመውት። እቶም ዓመፅቲ እንተትሪኦም ኔርካ፣ ረቢ ደኣ ክንሪኦ ኣይደለየናን እምበሪ፣ እታ ሩሖም ክትወፅእ እንከላ ፊ ገመራት ልመውት ወልመላኢከቱ ባሲጡ ኣይዲህም፣ መላኢካ ኢዶም ዘርጊሖም ኣኽርጁ ኣንፉሰኩም፣ ትንፋስኩም ኣውፅዋ እንዳበሉ ክንቕንቕዎም እንከለዉ፣ እዚ ኣብ ጥቆም ደሎ ኮፍ ኢሉ ዘሎ ኣይሪኦን ደኣ እምበር፣ ንሳቶም ኣብ ካሊእ ዓለም ትንፋሶም ክትወፅእ ከላ ብዙሕ ስቅያት ኣለዎም ማለት እዩ። اليوم تجزون عذاب الهون بما كنتم تقولون على الله غير الحق وكنتم عن آياته تستكبرون። እዚ ናትኩም ነቲ ኢድኩም ዝሰርሐቶ ቃልኩም ዝብሎ ዝነበረ፣ በቲ ትእዛዛት ናይ ረቢ ክመጽእ እንከሎ ትዕቢት ተርእይዎ ዝነበርኩም፣ እዚ እምበኣረይ ናቱ ፋኢዳ ወይ ድማ ናቱ ጻማ ሕጂ ነህልኩም ቅመስዎ ይብልዎም እቶም መላኢካ ማለት እዮም። ከምኡ እውን ረቡና ዓዘ ወጀል ኣብ ሱረት ጋፍር መበል 46 እንታይ ኢሉ? النار يعرضون عليها غدوا وعشيا። እዛ ሓዊ ጀሃነም ንግሆን ምሸትን ይቐምስዋ እዮም ኢሉ ኣብ ቀብሮም እንከለዉ። ويوم تقوم الساعة أدخلوا آل فرعون أشد العذاب። የውመል ቅያማ ምስ ኮነ ምስ ተስኡ ድማኒ ዮም ናይ ጀናን ናይ ጀሃነምን ምስ ኮነ ድማኒ እቶም ቤተሰብ ናይ ፍርዖን ዝኾኑ ተኸተልቱ ዝኾኑ ኣብ ሓዊ ጀሃነም ኣእትውዎም ክተትዎም ይበሃል ማለት እዩ። እዘን እዚ ሓደ ካብቲ ምልክታት ናይ ቅያማ እዩ ማለት እዩ። ኣሽራጡ ሰዓ እዚ እዩ እምበኣረይ። ወዲ ሰብ እንተ ደኣ ሞይቱ እዚ እዩ እቲ ዝሪኦ። وفي الحديث النبي عليه الصلاة والسلام ኣብ ሓዲስ الصحيح ኣብ ሪዋየት ሙስሊም እንታይ ኢሎም? فلولا ألا تدافنوا፣ ምቕባርሲ ኣይንቐብርን ኢና ኢልኩም ከይተኣብዩ ደኣ እምበር፣ لدعوت الله أن يسمعكم من عذاب القبر፣ ኣብ ቀብሪ ድዕዘብዎ ስኒ ንረቢ ኣስምዓዮም ኢለ መስማዕኩኹም ነይረ። ከምዚ ተኾይኑስ ኻላስ ኣይንቐብርን ኢና ኢልኩም ካብ ምቕባር ከይትቁጠቡ ደኣ እምበር ንረቢ ለሚነ ኣስምዓዮም ምበልኩ ነይረ። ثم أقبل بوجهه፣ ናባና ገጾም ገይሮም الرسول صلى الله عليه وسلم እንታይ ኢሎም? تعوذوا بالله من عذاب القبر፣ ካብ ዓዛብ ልቀብር ካብ መቕጻዕቲ ናይ ረቢ ዓቁበና ኢልኩም ንረብኹም ለምኑ ምስ በልዎም፣ قالوا نعوذ بالله من عذاب النار ኢሎም፣ ካብ ዓዛብ ናር ረቢ ይሓልወና ኢሎም። تعوذوا من عذاب النار ኢሎም፣ ካብ ሓዊ ጀሃነም ኣዕቁበና በሉ ኢኹም ምስ በልዎም፣ تعوذوا من عذاب القبر قالوا نعوذ بالله من عذاب القبر። ከምኡ ድማኒ ካብ ዓዛብ ልቀብር ተዓውዝ ግበሩ ኢኹም ምስ በሎም፣ نعوذ بالله من عذاب القبر ኢሎም ማለት እዮም። وكان من دعائه صلى الله عليه وسلم፣ النبي صلى الله عليه وسلم ካብቲ ዱዓ ናቶም እንታይ ነይሩ እንተ ደኣ ኢልካ፣ اللهم إني أعوذ بك من عذاب جهنم፣ ካብ ዓዛብ ጀሃነም ሓልወኒ ጎይታይ ኢሎም ዱዓ ይገብሩ ነይሮም። النبي عليه الصلاة والسلام ኣብ ሰላቶም፣ اللهم إني أعوذ بك من عذاب جهنم ومن عذاب القبر፣ ካብ ዓዛብ ናይ ቀብሪ፣ ومن فتنة المحيا والممات፣ ካብ ፈተነ ናይ ሞትን ናይ ህየትን ደሎ፣ ومن فتنة شر المسيح الدجال፣ ካብ ናይ መሲሕ ደጃል ፈተነ እውን ሓልወኒ ኢሎም النبي عليه الصلاة والسلام ዱዓ ይገብሩ ነይሮም ማለት እዮም። ኢዘን እዚ ዓዛብ ልቀብር ከም ዘሎ ኣሚንካ ካብኡ ከዕቁበካ ዝኽእል ክትገብር ኣለካ። እቲ ቀንዲ ኣብ ዓዛብ ልቀብር ደውድቖም ንደቂ ሰባት እንታይ እንተ ደኣ ኢልካ፣ المشي بالنميمة፣ ሓሶት ምዝርጋሕ፣ ካብዚ ወሲድካ ናብቲ፣ ካብቲ ወሲድካ ናብዚ ምምጻእ፣ እዚ ካብቲ ኣስባብ ዓዛብ ልቀብር ደምጽእ እዩ። عدم التنزه من البول፣ ሽንቲ ደገ ወጺኻ ከይጸፈፍካ፣ ገና ከይጸፈፍካ እንከለኻ ተሲእካ ምኻድ፣ እዚ ድማ ካብቲ ንዓዛብ ልቀብር ደጋልጸካ። أكل لحوم الناس፣ ስጋ ደቂ ሰባት ምብላዕ ማለት ሕሜታ ምግባር፣ ሕሜታ ምብዛሕ፣ ከምኡ እውን ምንዝርና፣ ከምኡ እውን ሃረጻ ሪባ ምብላዕ፣ እዚ ኩሉ እዚ ካብቲ ናይ ዓዛብ ልቀብር እዩ። أسباب النجاة ከኒ ካብኡ ክድሕን እንተ ደኣ ኮይንካ ካብ ዓዛብ ልቀብር ድማኒ طاعة الله عز وجل ተብዝሕ፣ محاسبة النفس፣ ነፍስኻ ትሓስባ፣ ከምኡ እውን ምእንቲ ኣላህ ኢልካ ነዚ ዲን እዚ ክትሰርሕን ክትጽዕርን፣ وقراءة سورة تبارك وحفظهما፣ ሱረት ተባረክ ኩላ ግዜ ምሸት ምሸት ትቐርእን ከምኡ እውን ትሓፍዛ። فقد ورد أنها المانعة من عذاب القبر፣ ካብ ዓዛብ ልቀብር ሓላዊት እያ ተባሂላ እዛ ሱረት ልሙልክ ማለት እዩ። ስለዚ እዚ ኩነታት እዚ ዘጋጥም ስለ ዝኾነ ካብዚ ንኽትሕሎ፣ ካብዚ ንኽትድሕን እዚ ኩሉ እዚ ኣስባብ የድለና ማለት እዩ። ዝኾነ ሰብ ምስ ተቐበረ ረበል ዓለሚን ነቲ ሙእሚን እንታይ የስምዖ ማለት እዩ? ሓደ ጸዋዓይ ይጽውዕ፣ ينادي مناد من السماء أن صدق عبدي، من ربك وما دينك ومن نبيك ኢሎም ምስ ሓተትዎ ጽቡቕ ምስ መለሰ ኣላህ ስብሓን ወተዓላ ጻውዒት ድጽውዕ ይገብረሉ፣ እዚ ባርያይ እዚ ሓቂ ተዛሪቡ እዩ፣ ሰደቅ፣ ፈፍርሹሁ ሚነል ጀና ይብል። ካብቲ ናይ ጀና ደዕርፈሉን እሰይ ኢሉ ዝቐስነሉን ካብኡ ዘርግሑሉ ኢኹም ይበሃል ማለት እዩ። ወኣልቢሱሁ ሚነል ጀና፣ ካብቲ ሊባስ ወይ ድማ ዝለብስዎ ናይ ሰብ ጀና ካብኡ እውን ኣልብስዎ ኢኹም ይበሃል። ወፍተሑ ለሁ ባበን ሚነል ጀና፣ እቲ ማዕጾ ናይ ጀና ኣርሕውሉ ኢኹም፣ ንዑ እንዳረኣየ እንዳተደሰተ ምእንትን ክነብር ክሳብታ መዓልቲ ድትስኣላ ይብል። ፈያእቲህ ሚን ረውሒሃ ወጢቢሃ፣ ኩሉ እቲ ጥዑምን ሹታኣን ይመጾ። እቲ ቀብሩ ንሕና ንሪኣ ዘለና ንእሽተይ ኣብኣ ኣትዩ ኣሎ፣ ግን በቲ ሰናይ ግብሩ መደል በሰር፣ ክንዲ ብዓይንኻ፣ ጫፍ ዓይንኻ ኣማዕዲኻ ትሪኦ፣ ክንድኡ እውን ይገፍሓሉ እቲ ቀብሪ ማለት እዩ። ኢዘን እዚ ኩነታት እዚ ናይ ዓዛብ ልቀብር ደሎ፣ ነዒም ልቀብር ደሎ፣ ሓደ ካብቲ ምስቲ ኣርካን ልኢማን ዝቁጸር እዩ። ምክንያቱ ኣርካን ልኢማን እንታይ እዩ እንተ ደኣ ኢልካ፣ ምስቲ ናይ ቅያማ ዝተተሓዘ ኩሉ ብዓይንኻ ከይረኣኻዮ እንከለኻ ልክዕ ከም ዝረኣኻዮ ኮንካ ትኣምነሉ እዩ። ወነስኣሉ ላህ ዓዘ ወጀል ቢመኒሂ ወከረሚሂ ኣን የቅየና ሚን ዓዛብ ልቀብር ወኣን የጅዓል ቁቡረና ረውደተን ሚን ሪያድ ልጀና። ወሰለ ላሁ ወሰለመ ዓላ ነቢይና ሙሓመድ።